ክንመሃር ኢና። መጽሓፍ ቅዱስና ኣውፂእና ሓደ ኣዋጅ ክንእውጅ ኢና። ኩሉ ግዜ ንእውጆ ኣዋጅ ሓፍ ኣብልዎ። እዘን ታኒካ ክንገድፈን ኢና ድሕር ሕጂ። እዘን ሴልፎን ዝበሃላ ኣነ ፈቲነ እንደ ገዲፈ፣ ሓይ ሴልፎን የላን ኣብዚ ምሳይ የላን፣ ኣብቲ ኦፊስ እየ ዝገድፋ። ምኽንያቱ መጽሓፍ ቅዱስ ንጥቀመላ እንዲኻ ግን ቢም ኢሉ ዝመጽእ ኣሎ። እናንበብካ ከለኻ መጽሓፍ ቅዱስ ዲን፣ ሕጂ ነቲ መጽሓፍ ቅዱስ ምንባብ ገዲፍካ ንዓ ኢኻ ትኸይድ። ስለዚ ዲስትራክቲቭ ኮይኑ ረኺበ ኣለኹ። እዛ ጸላም መጽሓፍ ሓዝዋ ኢኹም ኩልኹም። ሓፍ ነብሎ እሞ መጽሓፍና ሕጂ። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኩላትና ኣብ መዝሙር ዳዊት ምዕራፍ 85 ጥቕሲ 6ን 7ን ከነንብብ ኢና እሞ እግዚኣብሔር ነዚ መዓልቲ እዚ ዝዛረበና ክንሰምዕ ኢና። መዝሙር ዳዊት 85 ካብ ጥቕሲ 6 ጸሎት ደቂ እስራኤል ኣብኡ ተጻሒፉልና ኣሎ። እስራኤል ክጽሊ ከሎ ከምዚ ኢሉ፣ "ህዝብኻ ብኣኻ ክሕጐስሲ መሊስካ ዶ ህይወት ኣይክትህበናን ኢኻ? ዎ እግዚኣብሔር ጸጋኻ ርእየና፣ ምድሓንካ እውን ሃበና።" እዚ ሎም መዓልቲ እንሪኦ ትምህርቲ እቲ ኣርእስቱ ሪቫይቫል ዝብል እዩ፣ ወይ ምሕዳስ ወይ ሪስቶሬሽን ዝብል ኣርእስቲ ኢና ክንዛረብ። እዚ ሕጂ ዘንበብናዮ መዝሙር ዳዊት 85 ደቂ እስራኤል ንሪቫይቫል ዝጸለይዎ ጸሎት እዩ። እዚ መልእኽቲ እዚ ሒዘ ክቐርብ ሎም መዓልቲ ዝደለኹሉ ምኽንያት ነዘን ኣብ ቅድሜና ዘለዋ መዓልታት ብጾምን ጸሎትን ኣብ ቅድሚ ኣምላኽ ክንቀርብ ከለናስ እቲ ዝዓበየ ንጽበዮ ሪቫይቫል እዩ። እግዚኣብሔር ሪቫይቫል ክገብር ኢና ንደሊ። ስለዚ መጀመርያ እቲ ሪቫይቫል ዝብል እንታይ ማለት ከም ዝኾነ ወይ እቲ ምንቕቓሕ ወይ ምሕዳስ ኢልና እንጽውዖ ትርጉሙ እንታይ ማለት ምዃኑ ክንፈልጦ ይግባእ። ካብቲ ቃሉ ባዕሉ እቲ ሪቫይቫል ክንብል ከለና ሞይቱ ዝነበረ መሊሱ ህይወት ክዘርእ ከሎ፣ ባዕዚዙ ወይ ተታኺሱ ዝነበረ ክበራበር፣ ካብቲ ክስቱኡን ምብዕዛዙን ክወፅእ ክነቅሕ ከሎ፣ ቀምሲሉ ዝነበረ ክጥጥዕ ከሎ፣ ዓንዩ ዝነበረ ክሕደስ ከሎ፣ ፈሪሱ ዝነበረ ክንደቕን ክጽገንን ኣብቲ ናይ ቀደሙን ሓለፋ ቀደሙን ክምለስ ከሎ፣ ንሓቂ ዓዊሩ ዝነበረ ኣዒንቲ ክኽፈት ንሓቂ ከስተውዕል ከሎ፣ ተሪሩ ዝነበረ ልቢ ተሴሩ ናብ ንስሓ ክምለስ ከሎ፣ ቅድስና ኣምላኽ ኣብ ህዝቢ ክምለስ ከሎ፣ ክብሪ እግዚኣብሔር ኣብ ልዕሊ ህዝቡ ክሓድር ኣብ ቦትኡ ክምለስ ከሎ፣ ህዝቢ ካብ ዓመፅ ወፂኡ ናብ ምድላይ ኣምላኽ ክምለስ ከሎን ንጽድቂ ክነቅሕ ከሎን፣ እዚ ኩሉ መርኣይ ናይ ሪቫይቫል እዩ። ምንቕቓሕ ኣዝዩ ካብቲ ደጋጊምና ንዛረቦን ዝርዳእናን ንላዕሊ ሓድሽ ነገር ምግባር፣ ብፍላይ ደቂ እስራኤል ክጽልዩ ከለዉ ህዝብኻ ብኣኻ ክሕጐስ፣ እቲ ሓጎስ እግዚኣብሔር ካብ ውሽጦም ጠፊኡ፣ እቲ ሓዊ ሓጎስ ኣብ ውሽጦም ዝነድድ ዝነበረ ተደፊኑ ቂሙ፣ መሊስካ ዶ ህይወት ኣይክትህበናን ኢኻ? ሞይቶም ከም ዘለዉ፣ ከም ዝሞቱ ደጊሞም ግና ሪቫይቭድ፣ እቲ ሪቫይቫል ዝብል ሲ ሞይቱ ነይሩስ ህይወት ክዘርእ ከሎ፣ ጉንዲ ነቒጹ ነይሩስ ክጥጥዕ ከሎ፣ ምጥጣዕ ህይወት ክዘርእ ከሎ ዘርኢ እዩ። ህይወት ዶ መሊስካ ኣይክትህበናን ኢኻ? ዎ እግዚኣብሔር ጸጋኻ ርእየና፣ ምድሓንካ እውን ሃበና ኢሎም ክጽልዩ ከለዉ ንምንቕቓሕ እዮም ጸልዮም። ንምሕዳስ እዮም ጸልዮም። ደቂ እስራኤል ኣብዚ ጥራይ ዘይኮነ ኣብ ዝተፈላለየ ግዜ ብዙሕ ሳዕ ንምሕዳስ ንሪቫይቫል ከም ዝጸለዩ ኣብ መጽሓፍ ቅዱስ ተዘንትዩልና ኣሎ። እቲ ዝጸለዩሉ ምኽንያት ድማ ብሰሪ ንኣምላኽ ምብዳሎም፣ ንሓቀኛ ኣምላኽ ሓዲጎም ደድሕሪ ካልኦት ኣማልኽቲ ብምኻዶም፣ እቲ ኣብ ውሽጦም ዝነድድ ዝነበረ መንፈሳዊ ሓዊ ስለ ዝጠፍአ፣ ሓጎሶም ስለ ዝተሰርቀ፣ ተስፋኦም ስለ ዝሞተ፣ ኣብ ከቢድ ጸቕጥን ሓዘንን ኣብ ዕንወትን ጥፍኣትን ኣብ ስደትን ስለ ዝነበሩ፣ ህዝብኻ ብኣኻ ክሕጎስሲ መሊስካ ዶ ህይወት ኣይክትህበናን ኢኻ? ኦ እግዚኣብሔር ጸጋኻ ርእየና፣ ምድሓንካ እውን ሃበና ኢሎም ዝጸለዩ። ኣምላኽ ካብ ሓጢኣቶምን ዕልወቶምን ናብ ንስሓ ምእንቲ ክመጹ ኢሉ ንዘጽብብሎም ጸላእቶም ንገፋዕቲ ኣሕሊፉ ይህቦም ነይሩ እዩ ንደቂ እስራኤል። ቅድሚ ንጸላኢ ኣሕሊፉ ምሃቡ ግና ኣቐዲሙ ደጋጊሙ ብነቢያቱ ገይሩ የጠንቅቖም ነይሩ። ኩሎም ነቢያት ብሉይ ኪዳን እኒ ኢሳይያስ፣ እኒ ኤርምያስ፣ እኒ ሕዝቅኤል፣ እኒ ዳንኤል፣ ኩሎም ንኣሽቱን ዓበይትን ነቢያት ካብ ኣምላኽ ተልኢኾም ነቲ ህዝቢ ካብ ሓጢኣቱ ክምለስ፣ ካብ ድቃሱ ክትንስእ፣ ንግብሪ ጽድቂ ክነቅሕ የጠንቅቕዎን ይምዕድዎን ነይሮም እዮም። ኣብ ብሉይ ኪዳን ከነንብብ ከሎና መብዛሕትኡ መጽሓፍቲ ነቢያት ብዛዕባ ውድቀት እስራኤልን እቲ ብሰሪ ሓጢኣቶም ካብ እግዚኣብሔር ዝወርዶም መቕጻዕትን እዩ ዘዘንትወልና። ብፍላይ ድማ እግዚኣብሔር ብሰሪ ሓጢኣቶም ብዘይምእዛዞም ደድሕሪ ካልኦት ኣማልኽቲ ብምኻዶም ን70 ዓመት ኣብ ኢድ ከለዳውያን ወይ ባቢሎናውያን ጠላቶም ኣሕሊፉ ከም ዝህቦም ዝነግር ትንቢት እዩ። 80% ናይ ትንቢት ከነንብብ ከለና ኢሳይያስ፣ ኤርምያስ፣ ሕዝቅኤል፣ ዳንኤል ኩሉ ከነንብቦ ከለና ንኣሽቱን ዓበይትን ነቢያት ብምሉኡ 80% ብዛዕባ እዚ ናይ ባቢሎን ናይ ስደት እግዚኣብሔር ከም ዝቐጽዖም ን70 ዓመት ኣብ ባርነት ከም ዝኣትዉ እዩ ዝነግር። ኣምላኽ ንደቂ እስራኤል ብሰሪ ኣበስኦም መዓት ከም ዘውርደሎም ብነቢያቱ ገይሩ ኣጠንቂቕዎምን ምዒድዎምን ክንሱ ንሳቶም ግና ብኽፉእ መገዶም ክቕጽሉ እዮም መሪጾም እምበር ክምለሱስ ኣይፈተውን። በዚ ምኽንያት ድማ ክቕጽዑ ኢሉ ናብ ዘጽብብሎም ጨካናት ገፋዕቲ ናብ ባቢሎናውያን እዩ ኣሕሊፉ ሂብዎም። ምስናይ እዚ ኩሉ ግና ኣምላኽ ምሕረቱ ብዙሕ ስለ ዝኾነ፣ ምሕረቱ ስለ ዘይውዳእ እንተተመልሱ መሊሱ ምሕረት ከም ዝገብረሎም፣ ምሕዳስ ከም ዝህቦም፣ ሪቫይቫል ከም ዝሰድድ ብነቢያቱ ገይሩ ተስፋ ይህቦም ነይሩ። እቲ ዘገርም ቃል ኣምላኽ ክነግረና ከሎ ኩራ እግዚኣብሔር ከም ቅጽበት ዓይኒ እዩ ይብለና፣ ምሕረቱ ግና ንዘለኣለም እዩ። ኩራ እግዚኣብሔር ሓጺር እዩ፣ መቕጻዕቲ እግዚኣብሔር ሓጺር እዩ፣ ምሕረት እግዚኣብሔር ግና ዘለኣለማዊ እዩ። እግዚኣብሔር ክምሕር እዩ ዝፈቱ ካብ ክቐጽዕ፣ እግዚኣብሔር ክመልስ እዩ ዝፈቱ ካብ ዝድርቢ። ኩርኡ ከም ቅጽበት ዓይኒ እዩ፣ ከም ሰም ኢልካ ቃሕ ትብል ሓጺር እዩ ኩርኡ፣ ንዘለኣለም ኣይኩርን እዩ። ምሕረቱ ግና ንዘለኣለም እዩ ዝነብር። ደድሕሬኻ እናኸደ ስሒቡ ናብ ቤት ኣምላኽ ዘምጻካ፣ ኣብ ቤቱ ዝተኸለካ፣ ዓመፀኛ ከለኻ ደድሕሬኻ እናኸደ ስሒቡ ዘንበረካ ኣብ ቤት ኣምላኽ ምሕረት እግዚኣብሔር እዩ። መሓሪ እዩ እግዚኣብሔር። ስለዚ ምሕረቱ እዩ ዝሰድድ፣ ምሕረቱ እዩ ዝቕድም፣ ሰናዩ እዩ ዝቕድም ቅድሚ ፍርዱ። ፍርዱ ግና ሓፂር እዩ፣ ከም ቅፅበት ዓይኒ እዩ መቕፃዕቱ። ስለዚ ብነቢያቱ ገይሩ ክዛረብ ከሎስ ኩሉ እቲ ትንቢት ከነንብቦ ከለናስ ፍርዲ ጥራይ ኣይነበረን ብሰሪ ሓጢኣቶም፣ ምሕረት ከዓ ሪቫይቫል ከዓ ከም ዝቦም፣ ምሕዳስ ከዓ ከም ዝቦም ተዛሪቡ። እቲ ብሰሪ ኣበስኦም እተነግረ ትንቢት ክንሪኦ ከለና ኤርምያስ ክዛረብ ከሎ ከምዚ ኢሉ ን70 ዓመት እግዚኣብሔር ከም ዝቐፅዖም፣ ከም ዘዋርዶም፣ ክብሪ እግዚኣብሔር ካብኦም ከም ዝርሕቕ፣ ሓዊ መንፈሱ ካብኦም ከም ዝጠፍእ፣ ተስፋኦም ከም ዝጽንቀቕ፣ ናይ እግዚኣብሔር በትሪ ንድሕሪኦም ከም ትኸይድ ክዛረብ ከሎ ኤርምያስ፣ ኩላ እዛ ሃገር እዚኣ ድማ ክትባድም ክትዓኑ እያ። እዞም ህዝብታት እዚኣቶም ከዓ 70 ዓመት ንንጉስ ባቢሎን ክግዝኡ እዮም። እተን 70 ዓመት ምስ መልኣ ድማ ንንጉስ ባቢሎን ነቲ ህዝብን እትን ክቐጽዖ እየ፣ ንሃገር ከለዳውያን ከዓ ብሰሪ ኣበስኦም ንሓዋሩ ኸባድማ እየ ይብል እግዚኣብሔር ኢሉ ኣብ ኤርምያስ 25። እቲ ኣምላኽ ዝገብሮ ከባድማ እየ ነዛ ምድሪ እዚኣ፣ ነዚ ህዝቢ እዚ ክቐጽዖ እየ። ትሕት ኢልና ክንሪኦ ኢና እንታይ ከም ዝገበረ። ኣብ ኤርምያስ 29 እውን ደጊሙ ጥቕሲ 10 እግዚኣብሔር ከምዚ ይብል ኣሎ፣ ንባቢሎን 70 ዓመት ምስ መልኣ ብል 70 ዓመት ክቐጽዖም ከም ዝኾነ ተዛሪቡ ኣሎ። ኣብ ካልኣይ ዜና መዋእል ምዕራፍ 36 ካብ ጥቕሲ 15 ጀሚርና ክንንብቦ ከለና፣ እቲ ፍርዲ ኣብኣቶም ከም ዝመጸ ብሰሪ ሓጢኣቶም፣ እቲ ዝመጾም መቕጻዕቲ ኣዝዩ ዘስደምም ዘፍርህ ከነንብቦ ከለና፣ ነቲ ንጉስ እስራኤል እንታይ ከም ዝገበሮ ሒዝዎ ማሪኽዎ ምስ ከደ ባቢሎን ናቡክዳነጾር መጀመርያ ነቶም ደቁ ክንደዮም ሸሞንተ ድዮም 10 ደቁ ኣብቲ ቅድሚኡ ገይሩ ረኣዮም፣ እናረኣዮም ሓሪድዎም ነቶም ደቁ። ድሓር ምስ ሓረዶም ድማ እንታይ ገይርዎም? ንዕኡ ኸዓ ምስ ወድአ ምሕራድ ደቁ ኸዓ ንዓይኑ፣ ንኽልቲአን ዓይኑ ቦንቂሩ ኣውፂእወን። ኣብ ቤት ማእሰርቲ ኸዓ ደርቢዎ። ነቶም ሓሰውቲ ነቢያት ብዘመነ ኤርምያስ ዝነበሩ ብህይወቶም ከለዉ ብሓዊ ከም ዘንደዶም እዩ ቃል ኣምላኽ ዝነግረና። እቲ ዝወረዶም ግፍዕን ስደትን መቕጻዕትን ኣዝዩ ኸቢድ ከም ዝነበረ፣ ፋሕ ከም ዝበሉ፣ ከም ተበተኑ፣ ደድሕሪኦም ሴፍ እናኸደ ከም ዝቐተሎም፣ መከራን ጥሜትን መቕጻዕቲ እግዚኣብሔር ኣብ ልዕሊኦም ከም ዝወረደ፣ ኣዝዮም ከም ዝጃጀዉ፣ ኣዝዮም ታሕቲ ከም ዝወረዱ እቲ ቃል ኣምላኽ ይነግረና። እዚ ኸዓ ብሰሪ ኣበስኦም እዩ። ኣብ ጥቕሲ 15 ካልኣይ ዜና መዋእል ኣብ 36 ምዕራፍ ክንርኢ ከለና፣ ንህዝቡን ነታ ማሕደሩን ስለ ዝደንገጸሎም ድማ እግዚኣብሔር ኣምላኽ ኣቦታቶም ብልኡኻቱ ገይሩ ብጊሓት ብጊሓት ይልእከሎም ነበረ። ነቢያት ከም ዝለኣኸሎም፣ ምሕረቱ እናሰደደ ከም ዝለኣኸሎም ኣብ 16 ግናኸ ቁጥዓ እግዚኣብሔር ናብ ልዕሊ ህዝቡ ክሳዕ ዝድይብ፣ ፈውሲ እውን ክሳዕ ዝሰኣን፣ ንሳቶም ነቶም ልኡኻት ኣምላኽ ኣላገጹሎም፣ ነቲ ቃሉ ኸዓ ነዓቕዎ፣ ነቶም ነቢያት እውን ኣዋረድዎም። ስለዚ ንሱ ንንጉስ ከለዳውያን ኣብ ልዕሊኦም ኣተንስኦ። ንሱ ኸዓ ነጓብዞም ኣብ ቤት መቕደሶም ብሰይፊ ቀተሎም። ንመንእሰያትን ንደናግልን ንዓበይትን ንሸያብን ኣይራሕራሓሎምን። ንኹሎም ናብ ኢዱ ኣሕለፎም። ንኹሉ ኣቑሑ ቤት ኣምላኽ ዓብይን ንኡስን፣ ንመዛግብቲ ቤት እግዚኣብሔር፣ መዛግብቲ ንጉስን መኳንንቱን ድማ ኩሉ ናብ ባቢሎን ወሰዶ። ነታ ቤት ኣምላኽ ከዓ ኣንደድዋ። ነቲ መካበብያ ኢየሩሳሌም ከዓ ኣፍረስዎ። ኩሉ እውን ብሓዊ ኣንደድዎ። ኣዳራሻታ ዘበለ ኩሉ እውን ብሓዊ ኣንደድዎ። ኩሉ ክቡር ኣቑሑ ድማ ኣጥፍኡ። ነቶም ካብ ሴፍ ዘምለጡ ዘበሉ ድማ ናብ ባቢሎን ወሰድዎም። እሞ መንግስቲ ፋርስ ክሳዕ እትገዝእ ን70 ዓመት፣ መንግስቲ ፋርስ እታ ናይ ባቢሎን ኣብ መወዳእታ ፋርስን ሜዶንን ተባሂላ ኣብ ክልተ ከም እተገምዐት እቲ ቃል ኣምላኽ ይነግረና። መንግስቲ ፋርስ ክሳዕ እትገዝእ ንእኡን ንደቁን ባሮቱ ኾኑ። በተን 70 ዓመት፣ እተን 70 ዓመት ክሳዕ ዝመልኣ፣ ክሳዕ ዝምለስ፣ እታ ምድሪ ኣብ ክንዲ ተን ሰናብታ ክሳዕ እትከሓስ ባዲማ ኸላ ሰናብታ ኣብ ዓለት። እዚ ኸዓ እቲ ብኣፍ ነቢ ኤርምያስ ዝተነግረ ቃል እግዚኣብሔር ምእንቲ ክፍጸም ኮነ ይብለና። ስለዚ ከምዚ ኮይኑ እቲ መከራ ምስ መጸ ኣብ እስራኤል ኣዝዩ ከም ዝጸበቦም፣ ከም ዝጨነቖም፣ እቶም ተወስዱ በዓል ሲድራቅ፣ ሚሳቅ፣ ዓብዲነጎ፣ ዳንኤል፣ እዞም ኩሎም ተማሪኾም ንባቢሎም እቶም ናእሽቱ ክኸዱ ከለዉ እቶም ካልኦት ግን ኩሎም ኣጽኒትዎም እዩ። ኩሎም ቀቲልዎም፣ ሓሪድዎም፣ ኣንዲድዎም። ኣብ ቤት መቕደስ ዝነበረ ኣቑሑ ወሲድዎ፣ ነቲ ዝነበረ ኣደራሻት ናይ መሳፍንቲ ኣንዲድዎ። ዝገደፈሎም እታ ዓድስ ምድረ በዳ ከም ትኸውን፣ ከምዚ ቃል ኣምላኽ ክነግረና ከሎ ኣብኣ መፋልስ ይፍልሱ፣ ኣብኣ ኣባ ጉምባሕ ይንቁ፣ ሰብ ዘይብላ ኮይና ባዲማ። እግዚኣብሔር ብኣ ስለ እተቖጥዐስ ማሕደሩ ዝነበረት ገዲፍዋ፣ ክብሪ እግዚኣብሔር ካብኣ ርሒቑ፣ ህዝባ ተበቲኑ፣ መቕጻዕቲ እግዚኣብሔር ኣብ ልዕሊኣ ወሪዱ፣ ኣዝዩ ጨኒቕዎም ከም ዝነበረ እቲ ቃል ኣምላኽ ይነግረና። ኣብ ባቢሎን ምስ ከዱ ኸኣ እቲ መቕጻዕቲ ደድሕሪኦም እዩ ነይሩ። ነቢ ህዝቅኤል ኣብኡ ነይሩ ኣብ ማእከሎም። እቲ መከራ ኣብኡ ክወርዶም ከሎ፣ ክሳቐዩ ከለዉ፣ እቲ ቃል ኣምላኽ ክነግረና ከሎ ኣብ መዝሙር ዳዊት 137 እንታይ ይብለና? ኣብ ጥቓ ርባታት ባቢሎን ተቐመጥና፣ ኣብ ባቢሎን ተቐሚጥና ከለና ንጽዮን ምስ ዘከርናስ በኸና። ናይ ብኽያት ዘመን ኮይንዎም። ኣብ ስደት ዝሳቐይሉ፣ ዝበኽይሉ፣ ዘእውይሉ፣ ዝጭርሕሉ ግዜ ከም ዝነበረ፣ ንጽዮን ምስ ዘከርና እቲ ዝነበረና ሰላም፣ እቲ ንኣምላኽ ኣብኡ ክንሰግድ ከለና፣ ንእግዚኣብሔር ከነምልኽ ከለና፣ ብሓርነት ክንኣቱን ክንወፅእን ከለና ዝነበረና ኩሉ ዘኪርናስ በኸና። ክበኽዩ ከለዉ እቶም ዘሳቕይዎም ዝነበሩ መሳቐይቶም ድማ መሰንቆታትና ኣብቲ ኣብኡ ዘሎ ዕቦላት ሰቐልና፣ ኩሉ መዝሙርና ጠፊኡ። ግዜ መዝሙር ኣይኮነን፣ ግዜ ብኽያት እዩ ነይሩ። ናይ ብኽያት ግዜ፣ ናይ ሓዘን ግዜ፣ ናይ ለቕሶ ግዜ ከም ዝነበረ ይነግረና። እቶም ሰቀይትና ድማ ሓደ መዝሙር ጽዮን ዘምሩልና፣ መዝሙር ሓጎስ ዘምሩ፣ መዝሙር ምስጋና ዘምሩ ኢሎም ክንሕጎስ ለመኑና፣ ተሓጎሱ። እቶም ዘሳቕዩናስ ተሓጎሱ ኢሎምና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? ኢየሩሳሌም እንተረሲዐኪ የማነይቲ ኢደይ ትረስዓኒ፣ እንተዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተዘይጌረያስ መልሓሰይ ኣብቲ ንሓገይ ትጣበቕ። እቲ ኩሉ ምረቶም ክዛረቡ ከለዉ ናይ መዝሙር መሰንቆኦም ኣብ ዕቦላት ሰቒሎም ናይ ብኽያት ግዜ፣ ናይ ሓዘን ግዜ፣ ናይ ውርደት ግዜ ኣብ ባቢሎን ኣብ ቅድሚ ሰቀይቶም ዘልቅስሉ ግዜ ከም ዝነበረ ኢና ንርኢ። ኣብዚ እዋን እዚ ኮይኖም እዮም ክጽልዩ ከለዉ፣ ህዝብኻ ብኣኻ ክሕጎስ እግዚኣብሔር፣ መሊስካ ዶ ህይወት ኣይክትበናን ኢኻ? ዎ እግዚኣብሔር፣ ጸጋኻ ርእየና፣ ምድሓንካ እውን ሃበና፣ ሪቫይቫል ስደደልና። ተዋሪድና ኢና፣ ሞይትና ነቒጽና ኢና፣ ተስፋና ተቐቢጹ እዩ። ሓጎስ እግዚኣብሔር ኣብ ልብና የለን፣ መዝሙር ኣብ ልብና የለን። ኩሉ ጭንቀት እዩ፣ ኩሉ ብኽያት እዩ፣ ሓዘን እዩ። ኣብ ውርደት ተዋሪድና ኢና ዘለና እሞ፣ ዎ እግዚኣብሔር፣ መሊስካ ዶ ህይወት ኣይክትበናን ኢኻ? ሓጎስካ ዶ ኣይክትመልሰልናን ኢኻ? ብጸጋኻ እባ ዘክረና፣ ብምሕረትካ። ጸጋኻ፣ ጸጋ ማለት ብግብርና ኣይኮነን። ንስኻ ግና ብምሕረትካ ዘክረና እግዚኣብሔር። ዘመን ምሕዳስ ኣምጻልና፣ ዘመን ሪቫይቫል ኣምጻልና። መሊስካ ህይወት፣ ሞይትና ኢና እሞ መሊስካ ህይወት ሃበና ኢሎም ክጽልዩ ከለዉ ንርኢ። ኣብ ካልእ ስፍራ እውን ጸልዮም ኣለዉ። ኣብ መዝሙር 71 ናይ ሪቫይቫል ጸሎት ጥቕሲ 20፣ ኣታ ብዙሕ ጭንቀትን መከራን ዘርአኻና፣ መሊስካ ህይወት ክትበና፣ ከም ብሓድሽ ድማ ካብ መዓሙቕ ምድሪ ከተውፃና ኢሎም ኣብ ቅድሚ ኣምላኽ ህይወት እንደገና ክህቦም ካብ መዓሙቕ ከውፅኦም ጸልዮም። ኣብ መዝሙር ዳዊት 80 ድማ ዘገርም ጸሎት ኣብኡ ጸልዮም ኣለዉ። ብምስትውዓል ከነንብቦ ኢና፣ ንውሕ ዝበለ እዩ። እቲ ዝጸለይዎ ጸሎት፣ ወጓሳ እስራኤል ጽንበል፣ እግዚኣብሔር ጽንበል፣ ንዮሴፍ ከም መዋሰ ትመርሖ፣ ኣታ ኣብ ልዕሊ ክሩቤል እትቕመጥ በሪህካ ተገለጽ። ኣብ ቅድሚ ኤፍሬምን ብንያምን ምናሴን ስልጣንካ ኣተንስእ፣ ንምድሓንና እውን ንዓ። ጥቕሲ 3፣ ወኣምላኽ ምለሰና ክንድሕን ድማ ገጽካ ኣብርሃልና። ዎ እግዚኣብሔር ኣምላኽ ሰራዊት፣ ክሳዕ መዓስ ኢኻ ብጸሎት ህዝብኻ እትኹሪ? እንጌራ ንብዓት ኣብላዕካዮም፣ ብመስፈር ከኣ ንብዓት ኣስቴኻዮም። ንጎረባብትና መካትዒኦም ጌርካና ኣሎኻ፣ ጸላእትና እውን የላግጹልና ኣለዉ። ዋ ኣምላኽ ሰራዊት፣ ስምዑ፣ ምለሰና፣ ክንድሕን ድማ ገጽካ ኣብርሃልና። ካልኣይ ሳዕ፣ ጉንዲ ወይኒ ካብ ግብጺ ኣውጻእካ፣ ኣህዛብ ሰጒግካ እውን ተኸልካ። ኣብ ቅድሚኦም ቦታ ኣዳለኻ፣ ሱር ሰደደት፣ ምድሪ እውን መልአት። ኣኽራን ብጽላላ ተኸድኑ፣ ጨናፍራ ድማ ከም ጽሕድታት ኣምላኽ ነበሩ። ጨናፍራ ክሳዕ ባሕሪ፣ ውልዶታታ ኸኣ ክሳዕ እቲ ርባ ዘርግሐት። እዚኣ እስራኤል ካብ ግብጺ ውፅኡ ኣብ ከነኣን ምስ ተኸላ ዝኾነ እዩ ዝዛረብ ዘሎ። ኩሎም ሓለፍቲ መገዲ ክቕንጥብዋስ ስለምንታይ ሓጾራ ኣርሓቕካ? ሓጾራ ቀንጢጥዎ። ክብሪ እግዚኣብሔር ካብኣ ተቐንጢጡ፣ ሓለዋ እግዚኣብሔር ካብኡ ተቐንጢጡ። ድሓር ናይ ዱር መፍለስ ይፍልሳ፣ እንስሳ መሮር እውን ይጓሰይዋ ኣለዉ። 14፣ ጥቕሲ 14፣ ወኣምላኽ ሰራዊት ተመለስ፣ ካብ ሰማይ ኣንቆልቂልካ ርአ። እንሆ ኸዓ ነዛ ወይንን ነዛ የማነይትኻ ዝተኸለታ ኦምን፣ ነቲ ንስኻ ንኣኻ ኢልካ ዘጽናዕካዮ ጨንፈርን ብጽሓዮም። ቪዚቴሽን ይምጻእ፣ ብጽሓና። ሪቫይቫል ይምጻእ፣ ምለሰና። ንደልየካ ኣለና እግዚኣብሔር፣ ተዋሪድና ኢና። እታ ቦታ መፍለስ ዝፍልሱላ ኮይና ኣላ። ባዲማ፣ ኣንታ ጓሳ እስራኤል ጠምት፣ በሪካ ትርአ፣ ተቐላዕ፣ ምጻና ሕጂ። ኣብ ጥቕሲ 16፣ ብሓዊ ነዲዳ ተበትከት፣ ብተግሳጽ ገጽካ ይጠፍኡ ኣለዉ። ኢድካ ኣብ ልዕሊ እቲ ናይ የማነይትኻ ሰብኣይ፣ ኣብ ልዕሊ እቲ ንስኻ ንኣኻ ኢልካ ዝጸዋዕካዮ ወዲ ሰብ ትኹን። ጥቕሲ 18፣ ሽዑ ኻባኻ ኣይክንርሕቕን ኢና። ህይወት ሃበና፣ ሪቫይቫል ስደደልና፣ ህይወት ሃበና፣ ብስምካ እውን ክንምህለል ኢና። ወእግዚኣብሔር ኣምላኽ ሰራዊት ምለሰና፣ ክንድሕን ድማ ገጽካ ኣብርሃልና ኢሎም። ኣብ ጥቕሲ 3፣ ወኣምላኽ ምለሰና፣ ክንድሕን ድማ ገጽካ ኣብርሃልና። ኣብ ጥቕሲ 6፣ ምለሰና፣ ክንድሕን ድማ ገጽካ ኣብርሃልና። ኣብ ጥቕሲ 14፣ ካብ ሰማያት ኣንቆልቂልካ ርአ፣ ነዛ የማነይትኻ ዝተኸለታ፣ ነታ ንኣኻ ኢልካ ዝተኸልካያ ወይኒ ብጽሓያ። ኣብ ጥቕሲ 18፣ ካባኻ ኣይንርሕቕን ኢና፣ ህይወት ሃበና፣ ብስምካ እውን ክንምህለል ኢና። ወእግዚኣብሔር ሰራዊት ምለሰና፣ ክንድሕን ድማ ገጽካ ኣብርሃልና ኢሎም ናይ ሪቫይቫል ጸሎት ከም ዝጸለዩ ይነግረና። እቲ ዘገርም፣ እቲ ኩነታት ህይወቶም ኣምላኽ ገሊጹሉ ህዝቅኤል ብራእይ ክሪኦ ከሎ፣ ብመንፈስ ክሪኦ ከሎ፣ ኣብ ባቢሎን ኮይኑሲ ብዙሕ ሳዕ ካብ ኣካላቱ እናወፀ ብመንፈስ ናብ ኢየሩሳሌም እግዚኣብሔር ይወስዶ ከም ዝነበረ ንህዝቅኤል ንርኢ ኢና። ዘገርም ነገር ኢና ንርኢ። ቀደም ክንጽሊ ከለና ሲ ኣብ ማእከልና ሓደ መንፈስ ነቢያት ዝነበሮ ነይሩ፣ ሓውና ምሳና። ሕጂ ኣታ መሳፍንቲ ክነግረካ ሓደ ነገር እብለኒ። እንታይ እዩ? ክጽሊ ከለኹ ሲ ነዛ ኣካላተይ ሲ ኣብ ላዕሊ ኮይነስ ይሪኣ፣ ይሪኣ እዩ፣ ይወፅእ፣ ይኸይድ፣ ይሪኣ። እቲ ራእይ ከምፅእ ከለኹስ ካብ ኣካላተይ ወፅየ እየ ዝሪኣ ብለኒ። ኣነ ኸዓ እንታይ ዘረብኡ ትዛረብ ኣለኻ? ሰሚዕናያ ዘይንፈልጥ። ኣብኡ ምሳና ምኒን እናበልካ እናጸለኻ እናነባዕካ እንዲና ንሪኤካ ዘለና፣ ከመይ ኢልካ ኢኻ ከምኡ ትብል? እብሎ ነይረ ማለት እዩ። ካብ እግዚኣብሔር መልእኽቲ የምጻልና ነይሩ። ብጣዕሚ ዘገርም ከዓ ህዝቅኤል ከዓ ኣብ ባቢሎን ከሎስ መንፈሱ ግና ካብ ኣካላቱ ወፂኡ ይኸይድ ከም ዝነበረ፣ ብመንፈስ እግዚኣብሔር ተመሲጡ ይኸይድ ከም ዝነበረ ይነግረና። ኣብ ሕዝቅኤል ምዕራፍ 37 ኩነታት ደቂ እስራኤል ኣብ ባቢሎን ከመይ ይመስል ከም ዝነበረ ብራእይ ክሪኦ ከሎ፣ ሕዝቅኤል ምዕራፍ 37 ኩላህና ንፈልጦ ኣሎ። ኢድ እግዚኣብሔር ኣብ ልዕለይ ነበረት፣ እግዚኣብሔር ከዓ ብመንፈስ ኣውፅኣኒ፣ ኣብ ማእከል እታ ጎልጎል ድማ ኣንበረኒ። ካብ ባቢሎን ወፂኡ እዩ ኸይዱ። ንሳ እውን ዓጻጽምቲ መሊእዋ ነበረ። ኣብ ጥቕኦምን ዝሪኦምን ኣሕለፈኒ። እንሆ ኸኣ ኣብቲ ዝባን ጎልጎል ብዙሕ ነበረ፣ እንሆ እውን ኣዝዩ ንቑጽ ነበረ። እግዚኣብሔር ወሲድዎ ሲ ኣብቲ ጎልጎል ተራእየስ እንታይ ርእዩ? ንቑጽ ዓጻጽምቲ፣ ብዙሕ ዓጻጽምቲ፣ ፋሕ ዝበለ ዓጻጽምቲ፣ እግሪ ሰብ፣ ስካል ርእሲ ናይ ሰብ፣ መሰንገለ ናይ ሰብ፣ ፋሕ ዝበለ ዝነቐጸ ይርኢ። ንዕኡ ረኣየ፣ እናዞረን ኣብቲ ጎልጎል ተረኣኽዎ ዓጻጽምቲ፣ ኣብ ርእሲ ዓጻጽምቲ ዝነቐጸ ዓጻጽምቲ፣ ህይወት ዘይብሉ ዓጻጽምቲ ኣርእዩኒ። ንሱ ኸኣ፣ "ኣንታ ወዲ ሰብ፣ እዚ ዓጻጽምቲ እዚስ ህያው ዶ ይኸውን እዩ? ሪቫይቭ ዶ ይኸውን መስለካ? ሪቫይቫል ዶ ይመጽእ ይመስለካ እዩ? ህይወት ዶ ይምለስ ይመስለካ ኣብዚ ዓጻጽምቲ?" በለኒ። ኣነ ድማ፣ "ወእግዚኣብሔር ኣምላኽ ንስኻ ትፈልጥ" ኢለ መለስኩሉ። "ንስኻ ኣብ ልዕሊ እዚ ዓጻጽምቲ እዚ ተነበ፣ ኣቱም ንቑጻት ዓጻጽምቲ ቃል እግዚኣብሔር ስምዑ ኢልካ እውን ንገሮም" በለኒ። እግዚኣብሔር ኣምላኽ ነዚ ዓጻጽምቲ እዚ ከምዚ ይብል ኣሎ፣ "እንሆ ኣነ ትንፋስ ከእትወልኩም እየ፣ ንስኻትኩም ከኣ ህያዋን ክትኮኑ ኢኹም።" ሪቫይቫል ክሰድድ እየ፣ ምንቕቓሕ ክሰድድ እየ። እዚ ንቑጽ ዓጻጽምቲ ህይወት ረኺቡ ደው ከም ዝብል ክገብሮ እየ። ጅማውቲ ክገብረልኩም፣ ስጋ ክገብረልኩም፣ ብቆርበት ክኸድነኩም፣ ትንፋስ ከእትወልኩም እየ። ህያዋን ከኣ ክትኮኑ ኢኹም። ኣነ እግዚኣብሔር ምዃነይ ድማ ክትፈልጡ ኢኹም። ከምቲ እተኣዘዝክዎ ከኣ ተነበኹ፣ ክንበ ከለኹ ድማ ደሃይ ኮነ፣ እንሆ ከኣ ፍኒሕኒሕ ኮነ። ፍኒሕኒሕ ዘብል መንፈስ እግዚኣብሔር ኣብ ህዝብና ይምጻእ። ሪቫይቫል ኣብ ህዝብና ይምጻእ። ዝሞተ ዝትስኣሉ ዘመን ይምጻእ። ሃጓፍ ዝምላኣሉ ዘመን ይምጻእ። ጎዳጉድና ዝምላኣሉ ዘመን ይምጻእ። ጸልማትና ዝርሕቀሉ ዘመን ይምጻእ። ሪቫይቫል ይምጻእ። መሊሱ ህይወት ዝዘርእ መንፈስ ይምጻእ። ፍኒሕኒሕ ዘብል መንፈስ ይምጻእ። ዝነቐጸ ናብ ህያው ዝልውጥ፣ ዝነቐጸ ዘተርክስ፣ ዝነቐጸ ዘርሕስ፣ ዝነቐጸ ዘጠጥዕ እግዚኣብሔር መንፈሱ ክልእኽ፣ ሪቫይቫል ክመጽእ፣ እግዚኣብሔር እዚ ክገብር ክንጽሊ ይግባኣና እዩ። ፍኒሕኒሕ ኮነ። እቲ ዓጻጽምቲ ዓጽሚ ናብ ዓጽሚ ተቐራረበ። እቲ ዓጽሚ ናብ ግቡእ ዓጽሙ ከይተጋገየ እዩ ዝኸይድ። ናይ ካልእ ርእሲ ካልእ ኣይከይድን፣ ናይ ካልእ እግሪ ካልእ ኣይከይድን እዩ። እግሪ ናብ እግሩ፣ ዓጽሚ ናብ ዓጽሙ፣ መሰንገለ ናብ እቲ ኦርደር ኩሉ ይምለስ። ኦርደር ይምለስ፣ ስርዓት ይምለስ፣ ኣብ ቦትኡ ክብሪ እግዚኣብሔር ይምለስ። እቲ እግዚኣብሔር ክንቀሳቐስ ከሎ፣ ቃሉ ክልእኽ ከሎ፣ ትንቢት ብነቢያቱ ገይሩ ቃል ክሰድድ ከሎ፣ ዝነቐጸ ዓጻጽምቲ ሪቫይቫል ይመጽእ። መንፈስ እግዚኣብሔር ክንቀሳቐስ ይጅምር። መሊሱ እግዚኣብሔር ነቲ ዝነቐጸ፣ ነቲ ዝሞተ ህይወት ይህቦ እዩ። ተቓራረበ። እንሆ ኸኣ ጅማትን ስጋን ክወጾም፣ ቆርበት ድማ ክኸድኖም ርኤኹ። ትንፋስ ግና ኣይነበሮምን። ዘገርም ነገር፣ ናይ ሪቫይቫል ደረጃታት ኣሎ። ፓርሻል ሪቫይቫል ኣሎ፣ ፍርቂ ሪቫይቫል ኣሎ፣ ሙሉእ ሪቫይቫል ከ ኣሎ፣ ሙሉእ ምንቕቓሕ ኣሎ። ኣብዚ ክንርኢ ከለና ዌቭ ኣፍተር ዌቭ ኣፍተር ዌቭ ሪቫይቫል ከም ዝመጽእ፣ መጀመርያ ቃሉ ከም ዝመጽእ፣ ድሕሪኡ ድማ ንፋስ ከም ዝመጽእ፣ ህያዋን ከም ዝኾኑ፣ ሰራዊት ከም ዝኾኑ እዩ ዝዛረብ። እቲ ሪቫይቫል ክመጽእ ከሎ፣ ሕጂ ሪቫይቫል ኢና ዘለና። ኣብቲ ቀዳማይ ደረጃ ሪቫይቫል ዘለና ኮይኑ እዩ ዝስምዓኒ። እቲ ካልኣይ ደረጃ፣ እቲ ካልኣይ ዝናም ግና ንጽበዮ ኣለና ክመጽእ፣ ብሓይሊ ክመጽእ፣ ንዝሞተ ህያው ዝገብር፣ ንዘይንቀሳቐስ ዘንቀሳቕስ፣ ሰራዊት ዘልዕል፣ ዝሞተ ተስፋ ዝመልስ፣ ዝነደደ ሓጎስ፣ ዝጠፍአ ሓጎስ እግዚኣብሔር ኣብ ልቢ ዘምጽእ፣ ሓጎስ እግዚኣብሔር ኣብ ውሽጢ ደቁ፣ ኣብ ውሽጢ ባሮቱ ዝነደሉ፣ ቅንኣት እግዚኣብሔር ዝምለሰሉ፣ ሓጢኣት ዝጽላኣሉ፣ ጽድቂ እግዚኣብሔር ኣብ ቤቱ ዝምለሰሉ፣ ቅድስና እግዚኣብሔር ኣብ ቤቱ ዝምለሰሉ፣ ፍሉይ ዝኾነ ሓዊ ዝነደሉ፣ ናይ እግዚኣብሔር ክብሪ ዝግለጸሉ እቲ ካልኣይ ዌቭ ክመጽእ ንጽበ ኣለና። ክመጽእ እዩ። ፍኒሕኒሕ ምስ ኮነ ህያዋን ክኾኑ ካብቶም ኣርባዕተ ንፋስ ንዓሞ ኣብዚኣቶም ንፈስ ይብል ኣሎ ኢልካ ንገሮም በለኒ። ኣነ ኸዓ ከምቲ ዝኣዘዘኒ ተነበኹ። ትንፋስ ድማ ኣተዎም፣ ህያዋን ኮኑ፣ በእጋሮም ቆሙ። ኣዝዩ ዓቢ ጭፍራ ነበረ። ሽዑ ንሱ በለኒ፣ ኣታ ወዲ ሰብ፣ እዚ ዓጻጽምቲ እዚ ኩሉ ቤት እስራኤል እዮም። ዝነቐጸ ዓጻጽምቲ ኮይኖም ዝረኣዩ ዝነበሩ ኣብ ባቢሎን ዝነበሩ ሰባት እዮም። እቲ ብኽያቶም፣ እቲ ንብዓቶም፣ እቲ መቕጻዕቶም፣ እቲ ተስፋኦም ሞይቱ፣ ኩሉ ነገሮም ተበላሽዎም። ከም ዝነቐጸ ዓጻጽምቲ ኮይኖም ኣብ ባቢሎን ከም ዝነበሩ፣ ናይ ብኽያት ግዜ ከም ዝነበረ፣ ናይ ንብዓት ግዜ ከም ዝነበረ ኢና ንርኢ። ሕጂ እዚ ዝረኣኻዮ ዓጻጽምቲ ንቑጽ ደቂ እስራኤል እዮም። ኣብ ባቢሎን ዘለዉ ዓጻጽምትና ነቐጸ፣ ተስፋና ኸኣ ተቐብጸ፣ ተስፋ ይብልናን ኢሎም ለይትን መዓልትን ንብዓቶም ተቐለቡ። ንብዓቶም ዝሰተይዎ ከም ዝስተ። እዚ ኩሉ ብኽያቶም ክበኽዩ ምስ ጸንሑ እግዚኣብሔር ግን ክረድኦም ምዃኑ ንህዝቅኤል ኣብ ባቢሎን ከሎ ብመንፈስ ተገሊጹ። እዚ ዓጻጽምቲ እዚ፣ እዚ ንቑጽ ዓጻጽምቲ ቤት እስራኤል እዩ። ገሌና ብዙሕ ከምኡ ዝነቐጸና ኣሎ። ኣብቲ ህይወትና ክንሪኦ ከለና ዝነቐጸ ዓጻጽምቲ ዝኾነ ተስፋ ዝቐበጽናሉ ነገር ኣሎ። እግዚኣብሔር ግና ሕጂ መንፈሱ ኸንፈስ እሞ ዝነቐጸ ተስፋታትና ክመልሶ እዩ። ምሕዳስ ኣብ ማእከልና ክገብር እዩ። ኣብ ቤትካ ምሕዳስ ክመጽእ እዩ። ኣብ ህይወትካ ምሕዳስ ክመጽእ እዩ። ሪቫይቫል ናይ ጎይታ ክመጽእ እዩ። ብሓይሊ መንፈስ እግዚኣብሔር ክግለጽ እዩ። ብነፍሲ ወከፍ ደረጃ ብግልና በብቤትና ናይ እግዚኣብሔር ሓይሊ፣ ስቕ ዘየብል ሓይሊ፣ ዝነቐጸ ዘበራብር ሓይሊ፣ ዝሞተ ዘተንስእ ሓይሊ ኣብ ነፍሲ ወከፍ ቤት ክመጽእ እዩ። ኣብ ሓዳር ክመጽእ እዩ። ኣብ ውሉድ ክመጽእ እዩ። ኣብ ግልኻ ክመጽእ እዩ። ኣብ ሰበይቲ ክመጽእ እዩ። ኣብ ሰብኣይ ክመጽእ እዩ። ናይ እግዚኣብሔር መንፈስ ህያው ዝገብር፣ ንዝነቐጸ ዘተርክስ፣ ንዝሞተ ዘተንስእ፣ ህያው ዝገብር ናይ እግዚኣብሔር መንፈስ ይመጽእ ኣሎ። ይመጽእ ኣሎ። ኣብ ቤትካ ክኣትዩ፣ ኣብ ቤትኪ ክኣትዩ፣ ኣብ ህይወትካ ክኣትዩ፣ ኣብ ህይወትኪ ክኣትዩ። ዝነቐጸ ተስፋ ከተንስኦ እዩ። ተስፋ ዝቆረጽ ኩሉ ነገር ከበራብሮ እዩ። ዝዓጸኽዮ ፋይል ክኸፍቶ እዩ። ናይ እግዚኣብሔር ክብሪ ክግለጽ እዩ። ዳሕረዋይ ክብሪ፣ ዝዓበየ ክብሪ ይመጽእ ኣሎ። ይመጽእ ኣሎ። ህዝቢ ኣምላኽ፣ ዝዓበየ ክብሪ ንንቑጽ ዓጻጽምቲ ኣብ ሰራዊት ዝቕይር ናይ እግዚኣብሔር ክብሪ ይመጽእ ኣሎ። ይመጽእ ኣሎ። ይመጽእ ኣሎ። ቤትካ ክልወጥ እዩ። ህይወትካ ክልወጥ እዩ። ናይ ደቅኻ ኩነታት ክልወጥ እዩ። ገዛኻ ካልእ ክኸውን እዩ። እዚ ስኸውን እንደ ዝበልካዮ ክቕየር እዩ። ዛንታኻን ታሪኽካን ክቕይሮ እዩ። እግዚኣብሔር ሓድሽ ነገር ክገብር እዩ። ክገብር እዩ። እግዚኣብሔር ክገብር እዩ። ሪቫይቫል ይመጽእ ኣሎ። ካብ ቀዳማይ ክብሪ ናይታ ቤት መቕደስ እቲ ካልኣይ ክብሪ ክበልጽ እዩ። ኣብ ቀዳመይቲ ቤት መቕደስ ሰሎሞን ነይሩ እቲ ዝኸበረ። ኣብታ ካልኣይቲ ቤት መቕደስ ግና ካብ ሰሎሞን ዝዓቢ የሱስ ክርስቶስ ወዲ ኣምላኽ መጺኡ። ክብሪ ናይታ ቤት መቕደስ ዕዙዝ ኮይኑ ናይ ቤትካ ነገር ካብ ቀዳማዩ ዳሕራዩ ክበልጽ እዩ። ክበልጽ እዩ። ህይወትካ ክቕየር እዩ። ታሪኽ ዝቕይር መንፈስ እግዚኣብሔር፣ ኩነታት ዝቕይር መንፈስ እግዚኣብሔር፣ ሓይሊ እግዚኣብሔር ተስፋ ዝቆረጽካሉ ክጅምሮ እዩ። እግዚኣብሔር ክገብር እዩ። ቀዳማይ ሪቫይቫል ክመጽእ እዩ። ቀዳማይ ሪቫይቫል ክሓልፍ እዩ። ካልኣይ ዝናም፣ ዳሕረዋይ ዝናም፣ ዘጸጉ ዝናም፣ ፍረ ዘምጽእ ዝናም፣ ፍረ ዘሕፍስ ዝናም፣ ንብዓት ዝደርዝ ዝናም፣ ታሪኽ ዝቕይር ዝናም፣ ንብዓትካ ደሪዙ ኣጸናኒዑ ከም ሓለምቲ ዝገብር ናይ እግዚኣብሔር ክብሪ ይመጽእ ኣሎ። ይመጽእ ኣሎ። ቃል ኣምላኽ ክነግር ከሎ ዓጻጽምትና ነቐጸ፣ ተስፋና ተቐብጸ፣ ንሕና ጠፊእና ኢና ይብሉ ኣለዉ። ስለዚ ተነበ፣ እግዚኣብሔር ኣምላኽ ከምዚ ይብል ኣሎ ኢልካ እውን ንገሮም። እንሆ ኣነ መቓብራትኩም ክኸፍት፣ ኣቱም ህዝበይ፣ ካብ መቓብራትኩም ድማ ከውፅኣኩም፣ ናብ ሃገር እስራኤል ከእትወኩም። ኣቱም ህዝበይ፣ መቓብራትኩም ምስ ከፈትኩ፣ ካብ መቓብራትኩም ከዓ ምስ ኣውፃእኩኹም፣ ኣነ እግዚኣብሔር ምዃነይ ክትፈልጡ ኢኹም። መንፈሰይ ከሕድረልኩም እየ፣ ህያዋን ከዓ ክትኮኑ ኢኹም። ናብ ሃገርኩም ድማ ከንብረኩም እየ እሞ፣ ኣነ እግዚኣብሔር ከም እተዛረብኩን ከም ዝገብሮን ክትፈልጡ ኢኹም ይብል እግዚኣብሔር። እግዚኣብሔር እንተተዛሪቡ ይኸውን እዩ። እግዚኣብሔር ይዛረብ ኣሎ፣ ክኸውን እዩ፣ ክኸውን። ስለዚ እግዚኣብሔር ክዛረብ ከሎ ይኸውን። ድሓር እንታይ ይብለና ቃል ኣምላኽ? ለይቲ ብኽያት ይሓድር ኢልና መዝሙር ዳዊት። ለይቲ እንታይ ይሓድር? ብኽያት ይሓድር፣ ወጋሕታ ኸዓ እልልታ ይመጽእ ኢሉ። ናይ ብኽያት መወዳእታ ኣለዎ፣ ናይ ንብዓት መወዳእታ ኣለዎ። እግዚኣብሔር ኣብ ቅድሜና ድሕሪ እዚ ናይ ንብዓት ግዜ ናይ እልልታ ግዜ ከምፅኣልና ተዳልዩ ኣሎ። ዘመን ጅቡሊ ግዜ፣ ናይ ጅቡሊ ታይም፣ ናይ በዓል ዳስ ግዜ፣ ናይ በዓል ግዜ እግዚኣብሔር ኣብ ቅድሜና የምፅእ ኣሎ። እግዚኣብሔር ብኽብሪ ዝሓድረሉ፣ ቅድስና እግዚኣብሔር ኣብ ቤቱ ዝምለሰሉ፣ ፍርሓት እግዚኣብሔር ኣብ ቤቱ ዝምለሰሉ፣ እግዚኣብሔር ዝምለኸሉ፣ ብሓቅን ብመንፈስን ዝምለኸሉን ዝስገደሉ ፍሉይ ዝኾነ ናይ እግዚኣብሔር መንፈስ ይመጽእ ኣሎ። ክገብሮ እግዚኣብሔር። ክብሪ ንኣምላኽ ይኹን። እግዚኣብሔር ንግልና ሪቫይቫል የምጽእ፣ ንማሕበርና ሪቫይቫል፣ ንህዝብናን ሃገርናን እግዚኣብሔር ብሃገር ደረጃ ሪቫይቫል የምጽእ፣ ከምጽእ ድማ እዩ። ዝሞተ ነገርና ፍኒሕኒሕ ዝብለሉ ሪቫይቫል የምጽኣልና። ንጸሎትን ስግደትን ንምእዛዝ ኣምላኽን ዘንቅሕ ሪቫይቫል፣ ዝጸልመተ ዘብርሃሉ፣ ጎዳጉድና ዝምልኣሉ፣ ዝጎበጠና ዝቐንዓሉ፣ ዝተሰብረ ዝጽገነሉ፣ ዝፈረሰ ዝሕደሰሉ፣ ንሓቂ ዝዓወረ ኣዒንቲ ዝኽፈታሉ፣ ተሪር ልቢ ብሓይሊ ቃሉ ዝሕምሸሸሉ፣ ክብሪ እግዚኣብሔር ኣብ ህዝቡ ዝምለሰሉ ሪቫይቫል ይምጻእ። ኣብ ማእከል ማሕበሩ ፍርሃት ኣምላኽ ዝገነሉ፣ ህዝቢ ኣምላኽ ጽድቂ ዘፍቅረሉ ሪቫይቫል ይምጻእ። ትዕቢት ዝስበረሉ፣ ትሕትናን ቅንዕናን ዝገዝኣሉ ዘመን ምሕዳስ፣ ዘመን ሪቫይቫል ይምጻእ። ኣብ ማእከል ማሕበሩ ምሕዋይ ሕሙማት፣ ትምህርትን ተኣምራትን ዝኾነሉ፣ ሓቂ ቃሉ ብትብዓት ዝንገረሉ፣ ኣብ ዝለዓለ በሪኽ ቦታ ማሕበሩ ትረኣየሉ ዘመን ይምጻእ፣ ይመጽእ ኣሎ። እግዚኣብሔር ክበጽሕ ከሎ በየን ከም ዝመጽእ በየን ከዓ ከም ዝበጽሕ ኣይንፈልጥን ኢና። ሓሳብ ሰብን ሓሳብ እግዚኣብሔርን ተራኺቡ ኣይፈልጥን እዩ። ከምቲ መገደይ መገድታት፣ ከምቲ ሰማይ ካብ ምድሪ ልዕል ዝብል መገደይ ካብ መገድታትኩም፣ ሓሳበይ ካብ ሓሳባትኩም ይፍለ እዩ። በየን ከም ዝመጽእ ኣይንፈልጦን ኢና። ክመጽእ እዩ ገዛኻ፣ በየን ከም ዝመጽእ ኣይትፈልጦን ኢኻ። ድንገት ክመጸካ እዩ። እቲ ናይ ሓዊ ክብሪ፣ እቲ ናይ ክብሪ ናይ እግዚኣብሔር ክብሪ ክሰርሕ ኣብ ቤትካ ክመጽእ እዩ፣ ኣብ ህይወትካ ክመጽእ እዩ። ብድንገት ከዓ እዩ ዝመጽእ። ብዘይተጸበኻዮ፣ ዘይተጸበናዮ ግብሪ ምስ ገበርካ ወረድካ ኢሉ። ዘይተጸበኻዮ ግብሪ ክገብር ኣብ ቤትካ ክመጽእ እዩ፣ ኣብ ህይወትካ ክመጽእ እዩ፣ ኣብዛ ማሕበር እዚኣ ክመጽእ እዩ፣ ኣብ ናይ ኤርትራ ማሕበር ክመጽእ እዩ። ክብሪ እግዚኣብሔር ክመጽእ እዩ፣ ዳሕረዋይ ክብሪ ክመጽእ እዩ። ብዘይተጸበኻዮ ግዜ፣ ብዘይተጸበኻዮ ድንገተኛ ዝኾነ ክብሪ እግዚኣብሔር። ባዕዚዝካ ከለኻስ ድንገት ቤትካ ክብሪ እግዚኣብሔር መሊእዎ ነቒሕካ ህይወትካ ክትሪኣ ኢኻ። ፍሉይ ዝኾነ ሪቫይቫል ይመጽእ ኣሎ። ዘደንቕ ነገር ይመጽእ ኣሎ። ንደቂ እስራኤል እናበኸዩን እናነብዑን፣ እናበኸዩን እናነብዑን ተስፋና ተቐብጸ። ሞይትና ኢና። ዓሌትናን ዘርእናን ኣብዚ ክውዳእ እዩ። ታሪኽ ናይ እስራኤል ተወዲኡ። እቲ ኣምላኽ ንኣብርሃም ንይስሐቅ ነቦታትና ዝሃቦም ኪዳን ተረሲዑ። እግዚኣብሔር ረሲዑና። ምንም ተስፋ ዘይብልና ኢና። ዓመታት ሓሊፉ፣ ቀዳማይ ዓመት ሓሊፉ፣ ካልኣይ ዓመት ሓሊፉ፣ 30 ዓመት ሓሊፉ፣ 40 ዓመት ሓሊፉ፣ 60 ዓመት ሓሊፉ፣ ሕጂ ኸዓ 70 ዓመት በፂሕና ኣሎና። ተቐቢፁ እዩ ናህና ነገር፣ ተወዲኡ እዩ። ምንም ተስፋ የብልናን። ምንም መሰንቆ ኣየድልየናን እዩ፣ ንብዓት እዩ ቀለብና። መዝሙር ኣየድልየናን እዩ፣ ንብዓት እዩ ቀለብና ኢሎም ተስፍኦም ተቐቢፁ ነቒፆም ከለዉ፣ ነቒፆም ከለዉ ዘይተጸበይዎ ብሰይፊ ወፂኦም ካብ ሃገሮም እናተሓርዱ ወፂኦም፣ ብህይወት ከለዉ እናነደዱ ወፂኦም፣ ኣብ መከራ፣ ኣብ ዘይተኣደነ መከራ እዮም ኣትዮም። ክምለሱ ከለዉ ግን ብሰይፊ ይኮኑን ተመሊሶም፣ ብኣዋጅ እዮም ተመሊሶም። ብኣዋጅ እግዚኣብሔር ኣብ ሰማይ ተዛሪቡ። ዘይልወጥ ዝመስሎም ዝነበረ ኩነታቶም ሲ ብሓንቲ ለይቲ ተለዊጡ። ብሓንቲ ለይቲ ብናይ ሓይሊ ሰብ፣ ብናይ ጥበብ ሰብ 40 ዓመት ዝወስድ ሲ ሪቫይቫል ክመፅእ ከሎ፣ እግዚኣብሔር ክሰርሕ ከሎ ግን ናይ 40 ዓመት ብኣርባዕተ መዓልቲ እዩ ዝውድኦ። ብሓደ መዓልቲ ወዲእዎ። 70 ዓመት ተሳቂዮም። ኣብ ካልኣይ ዜና መዋእል ምዕራፍ 36 እቲ ካልኣይ ክፋል ከነንብቦ ከለና እግዚኣብሔር ድሕሪ ሜዶንን ፋርስን ክልቲኦም ተመቒላ እታ መንግስቲ ምስ መጸት፣ ድሕሪኡ ቂሮስ ዝበሃል ንጉስ ከም ዝነገሰ ኣብ ፋርስ ንርኢ። ቂሮስ ዘገርም ነገር፣ እስራኤል 70 ዓመት ክነብር ከሎ ምናልባት ወይ ዳንኤል ወይ ሲድራቅ፣ ሚሳቅ፣ ዓብዲኔጎ ካብቶም ባሮት ልዑል ኣምላኽ ኣብ ቤት መንግስቲ ወንጌል ሰቢኾም ክኾኑ ክእሉ እዮም። ብዛዕባ እቲ ዓብ ኣምላኽ ተነጊሩ እዩ ኣብ ባቢሎን። ኣብ ስደቶም ተስፍኦም ተቐቢፁ ከሎ ሲ እቲ ናይ እግዚኣብሔር ስራሕ ግን እናነገሩ እዮም ነይሮም። ኣይ ቲንክ ቂሮስ ክዓቢ ከሎ ቃል ኣምላኽ እናሰምዐ ዝዓበየ እዩ ዝመስል። ናይ እስራኤል ኣምላኽ ከም ዘሎ እናፈለጠ ዝዓበየ እሞ ብምሉእ ልቡ ንናይ እስራኤል ኣምላኽ ዝተቐበለ እዩ ንጉስ ቂሮስ። ንጉስ ቂሮስ ንኣምላኽ ተቐቢሉ ባቢሎናዊ እዩ። ግና ብድንገት እግዚኣብሔር ከም ተገለጸሉ እቲ ቃል ኣምላኽ ይነግረና። ኣብ ቤተ መንግስቲ ኸ ኣቲ ጎይታ ናይ ነገስታት ልቢ ኸ እንተደልዩ ንየማን እንተደልዩ ንጸጋም ይልውጦ። እግዚኣብሔር ዝደለዮ ዝገብር ኣምላኽ እዩ። ኣብ ቤተ መንግስቲ ኣትዩ እውን ንነገስታት ንዓበይትን ልዑላትን ዘይትንከፉ ዝበሃሉ ንልቦም ናብ ታሕቲ ኸውርዶ ከሎ ኸትሕቶ ከሎ ይከኣሎ እዩ እግዚኣብሔር። ስለዚ ንንጉስ ፋርስ መጺዎ። ንንጉስ ፋርስ ከዓ እግዚኣብሔር ቅብኣቱ ቀቢእዎ፣ ፍሉይ ቅብኣት። ሃሌሉያ! ነገስታት ዓመፅቲ ዝኾኑ ነገስታት እግዚኣብሔር ግን ትራንስፎርም ገይሩ ንኽብሩ ክጥቀመሎም ከሎ ኢና ንርኢ። ድሓር ንጉስ ፋርስ ከምቲ ኤርምያስ ዝተዛረቦ እንታይ ኢሉ? ፋርስ፣ ንጉስ ፋርስ፣ ንጉስ ቂሮስ ኣብ ንጉስ ፋርስ እግዚኣብሔር ተገሊጹለይ፣ እግዚኣብሔር ቀቢኡኒ፣ እግዚኣብሔር ቀቢኡኒ፣ እግዚኣብሔር ተዛሪቡኒ። ብኣዋጅ፣ ብኣዋጅ ነገርካ ብኣዋጅ ክፍታሕ፣ ብውግእ ኣይኮነን። እግዚኣብሔር ተዛሪቡ እናተባህለ እዩ ክፍታሕ። ብኣዋጅ እግዚኣብሔር ተዛሪቡኒ እዩ። ኣብ ኢየሩሳሌም ንሱ ዝሓድረላ ቤት መቕደስ ክሰርሓሉ እዩ። ክሰርሓሉ። እቲ ቃል ኣምላኽ ከነንብቦ ከለና በታ መጀመርታ ዓመቱ ንቂሮስ ፋርስ ግና እቲ ብኣፍ ኤርምያስ ተነጊሩ ዝነበረ ቃል እግዚኣብሔር ምእንቲ ክፍጸም እግዚኣብሔር ንመንፈስ ቂሮስ ንጉስ ፋርስ ደረኾ። ኣብ ብዘላ መንግስቱ ድማ ብቓልን ብጽሕፈትን ከምዚ ኢሉ ኣወጀ። ቂሮስ ንጉስ ፋርስ ከምዚ ይብል ኣሎ፣ እግዚኣብሔር ኣምላኽ ሰማይ መንግስታት ኩላ ምድሪ ሃበኒ። ንሱ ድማ ኣብታ ኣብ ይሁዳ ዘላ ኢየሩሳሌም ቤት ክሰርሓሉ ኣዘዘኒ። ዝኾነ ይኹን ካብ ህዝቢ ኣብ ማእከልኩም ዘሎ ኣምላኹ ምስኡ ይኹን እሞ ደይቡ ኢሉ ብኣዋጅ ድንገት ዓጻጽምቶም ነቒጹ። እዚ ኣዋጅ እዚ ምስ ወፀ ንኢየሩሳሌም ተመለሱ ምስ ተባህለ ብሚልዮን ዝቑጸሩ ሰባት እዮም ነይሮም። ተመልሱ ሒደት እዮም። እቲ ሪቫይቫል ከዓ ቀዳማይን ካልኣይን ሳልሳይን ራብዓይን ደረጃ ብደረጃ ከም ተፈጸመ ኢና ንርኢ። እቲ እግዚኣብሔር ዝበሎ ምእንቲ ክፍጸም ንጉስ ቂሮስ ኣዋጅ ምስ ኣወጀ ቀዳማይ ዝተላዕለ መን እዩ? ዘሩባቤል። ዘሩባቤል ምስ ናቱ ጉጅለ ኮይኑ ቤት መቕደስ ክሃንጽ ከይዱ። ድሕሪኡ ዝተላዕለ እዝራ እዩ። እዝራ ከዓ ካልኣይ ሪቫይቫል፣ መንፈስ እቲ ህዝቢ ዝንቕንቕ፣ ናብ ቅድስና ዝስሕብ ሓይሊ ናይ እግዚኣብሔር ቅብኣት ሒዙ እዝራ መፅዩ። ሳልሳይ ሪቫይቫል ክመፅእ ከሎ ብነህምያ እዩ መፅዩ። ነህምያ ድማ መካባብያ የሩሳሌም ክነድቕ ብናይ እግዚኣብሔር ቅብኣትን ሓይልን ይመፅእ ማለት እዩ። ስለዚ ብኣዋጅ ምስ ኮነ ደቂ እስራኤል ሰንቢዶም። ምስ ሰንበዱ ናብ ዕበል ሰቒሎሞ ዝነበሩ መሰንቆታቶም ከውርዱ ጀሚሮም። እንታይ ኢሎም ከም ዝዘመሩ ክነግረና ከሎ መዝሙር ዳዊት 126፣ "እግዚኣብሔር ንምሩኻት ጽዮን ምስ መለሶም ከም ሓለምቲ ነበርና" ኢሎም። ኣደንጽዩና እግዚኣብሔር፣ ብግብሩ ኣገሪሙና፣ ድንገት ሞይትና እናበልና፣ ጠፋእና እናበልናስ፣ በየን ከም ዝመጽእ ዘይፈለጥናዮስ ንጉስ ሸይሙ እግዚኣብሔር ድንቂ ገይሩልና። እግዚኣብሔር ንምሩኻት ጽዮን ክመልሶም ከሎ፣ ተመለሱ ክበሃል ከሎስ ሕልሚ ድዩ ጋህዲ ክሳዕ እንብል እግዚኣብሔር ኣደኒቑና። ሽዑ ድንገት ከምኡ ምስ ኮነ ኣፍና ብሰሓቕ፣ መልሓስና ድማ ብእልልታ መልአ። ኩሉ ግዜ ንመጀመርያ ግዜ ሓጎስ እግዚኣብሔር ኣብ ህይወቶም ዝተመለሰሉ። ሓዊ ናይ ሓጎሱ ካብ ልቦም ጠፊኡ ዝነበረ ክንርኢ ከለና ብኽያት እዮም ዝቕለቡ ነይሮም፣ ንብዓት እዮም ዝቕለቡ ነይሮም። ምሉእ መዓልትን ምሉእ ለይትን ንብዓት ንቕለብ ኣሎና፣ መዓስ ኢኻ ትዝክረና እናበሉ ኣብ ንብዓት ዝነበሩ። ሕጂ ግና እግዚኣብሔር ብተኣምር በፂሕዎም፣ ሪቫይቫል ጀሚሩ። ዝነቐፀ ዓጻጽምቶምን ተስፍኦምን ክሕድሶ ጀሚሩ። ከም ሓለምቲ ገይርዎም። ከም ሓለምቲ ምስ ገበሮም ኣፎም ብሰሓቕ፣ መልሓሶም ከዓ እልል ኢሉ ዘይፈልጥ ተዓቢሱ ዝነበረ መልሓሶም ተፈቲሑ ብእልልታ ኣብ ቅድሚ እግዚኣብሔር ከመስግኑ ከለዉ ኢና ንሪኦ። እግዚኣብሔር ዓብ ግብሪ ገበረልና ኢሎም። እቶም ዝረኣዩና ከዓ ምስ ረኣዩና ኩሉ ነገር ምስ ረኣይዎ ዘደንቕ ነገር ኮይኑ ብኽብሪ እዮም ወፂኦም። ዘድልየኩም ወርቂ ወርቂ፣ ዘድልየኩም ብሩር ብሩር፣ ኩሉ ኣቑሑት እግዚኣብሔር ተዘምተ ብምሉኡ ምርኮኹም ክመልስ እየ ኢሉ። ብምሉኡ ምርኮኦም ተመሊሱ ምስ ክብሪ እዮም። ዘለዎም ሃብትን ብሩርን ወርቅን ተሸኪሞም፣ ኣፍራስን ሰረገላን ትራንስፖርቴሽን ተዋሂብዎም። ዘገርም ነገር፣ ብሴፍን ብምሕራድን ዝኣተወሲ ክወፁ ከለዉ ግና ብሰረገላታትን ብኽብርን ምስ ወርቅን ምስ ብሩርን እዮም ወፂኦም። እዚ ክኸውን ከሎ ደንፂዎም፣ ሞት እናተጸበዩ ተስፋ ዘይብሎም ዝነበሩ ሲ ምስ ረኣናዮስ ንሕናስ ከም ሓለምቲ ኮይንና፣ ኣፍና ብሰሓቕ፣ መልሓስና ከዓ ብእልልታ መልእ። ከምኡ ክገብር እዩ ኣብ ቤትካ። መልሓስካ ብእልልታ ክመልኦ እዩ። ሎሚ ትነብዕ ዘለኻ፣ ሎሚ ትበኪ ዘለኻ ይመጽእ ኣሎ። ናይ እግዚኣብሔር መንፈስ ሕቶታትካ ክምልስ፣ መዕረፊ ክገብረሉ ነገርካ፣ መወዳእታ ክገብረሉ፣ ምንቕቓሕ ኣብ ህይወትካ ከምጽእ፣ ዝሞተ ነገር ከተንስኦ እግዚኣብሔር ተላዒሉ ኣሎ። እቶም ዝረኣዩና ኣብ ከባቢና ዘለዉ ነዚኣቶም እግዚኣብሔር ዓቢ ግብሪ ገበረሎም። ንሕና ኸዓ ርኢናዮ፣ እግዚኣብሔር ዓቢ ግብሪ ገበረልና። ንሕና እውን እንታይ ኮንና? ተሓጎስና። ሓጎስ እግዚኣብሔር ተሓይሎም ዝኾነ ተመሊሱ። ሓይሎም ዝኾነ ሓጎስ እግዚኣብሔር ውሽጦም መሊኡ ብሓጎስ ከም ተመልሱ ይነግረና። እግዚኣብሔር እሙን እዩ። ሎሚ ኸዓ ከም ሓለምቲ ክገብረና ይኽእል እዩ። ነቲ ብጥቓኹም ዘሎ እግዚኣብሔር ከም ሓለምቲ ክገብረካ ይበልዎ። ከም ሓለምቲ ክገብረካ እዩ። ኣፍካ ብሰሓቕ በልዎ፣ ኣፍካ ብሰሓቕ፣ መልሓስካ ድማ ብእልልታ ክመልኦ እዩ። ሃሌሉያ! ኣሚንና ንበሎ። ኣፍና ብሰሓቕ ንበል እስኪ። መልሓስና ኸዓ ብእልልታ ክመልኦ እዩ። ኣሜን፣ ኣሜን። ዝገርመኩም ኩሉ ኩነታትና ክንሪኦ ከለና ልክዕ ከምዞም ናይ ደቂ እስራኤል እዩ ዝመስል። ተስፋና ተጸንቂቑ ዝበልናሉ፣ ናብዚ እንተኸድናስ ረድኤት የብልናን፣ ናብዚ እንተኸድና ረድኤት የብልናን፣ በዚ መገዲ ቢሉ እዩ መፍትሒ ክመጸና ንብሎ የብልናን። ንቂሮስ ዘተንስአ ኣምላኽ ገለ ክገብር እዩ። ዘይተጸበናዮ ነገር ክገብር እዩ። ዘይተጸበኽዮ ነገር፣ ዘይተጸበኻዮ ነገር ክገብር እዩ። በዝመጽእ ዘይበልካዮ ነገር ውው ክትብል ኢኻ። በየን ደኣ መጺኡ? ከመይ ኢሉ ደኣ ኮይኑ? ከመይ ኢሉ ደኣ ኮይኑ? ካር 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 ብሓጎስ እግዚኣብሔር ተመሊእኻሲ ሃ ሃ ሃ ሰሓቕ ሰሓቕ ሰሓቕ። ጓህን እህህታን ክሃድም እዩ። እስኪ ከም በሉ፣ ጓህን እህህታን ክሃድም እዩ። ጓህን እህህታን ክሃድም እዩ። ክሃድም እዩ። ቀስ ኢሉ ኣይኮነን ሸናዕ እናበለ ክኸይድ። እንታይ ክገብር እዩ? ክሃድም እዩ። ሓጎስን ዕልልታን ከኣ ኣብ ቤትካ ክምለስ እዩ። ሃሌሉያ! ጓህን እህህታን ክሃድም እዩ። ካብ ቤትካ ጓህን እህህታን ክሃድም እዩ። ካብ ሃገርና ጓህን እህህታን ክሃድም እዩ። ሓጎስን ዕልልታን ክመጽእ እዩ። ዘመን ኣምልኾን መዝሙርን ክመጽእ እዩ። መሰንቆታትና ኣውሪድና ንዝምረሉ ግዜ ክመጽእ እዩ። ካብ ቀዳማይ ክብሪ እቲ ዳሕረዋይ ክብሪ ዝዓብየሉ ዘመን ይመጽእ ኣሎ። መጺኡ። ብግሊ ሪቫይቫል መጺኡ። ብማሕበር ሪቫይቫል መጺኡ። ብሃገር ደረጃ ኸዓ ሪቫይቫል መጺኡ ኣሎ። The rain is coming. ከምዚ ሎሚ ንግሆ እግዚኣብሔር ንዝናም ዝደርግሖ እናጸለኹ ክመጽእ ከለኹ ማይ እናወቕዐሱ እየ ዝብል ነይረ። እዚ ዝናም ዘኒሙ ነዛ ምድሪ እዚኣ የተርክሳ ከም ዘሎ ዳሕረዋይ ዝናም መንፈስ ቅዱስ እቲ ክብሪ እግዚኣብሔር ይዝነም፣ ይዝነም፣ ኣብ ነፍሲ ወከፍ ህይወት ይዝነም፣ ይዝነም። ክብሪ ንእግዚኣብሔር ይኹን። ስለዚ ንሕና ከም ሓለምቲ ክገብረና እግዚኣብሔር እሙን እዩ። ሓጎስ እግዚኣብሔር ክምለስ፣ መሊሱ ኸዓ እግዚኣብሔር ህይወት ክዘርኣልና፣ ሓድሽ ነገር ኣብ ህይወትና ክገብር ደልዩ ኣሎ። እምበኣር ሓንቲ መገዲ ኣላ፣ እታ ንኣትወላ ናብ ሪቫይቫል ከኣ ጾምን ጸሎትን ቃል ኣምላኽ ምንባብን ኮይና ኣላ። ስለዚ ካብ ጽባሕ ሶኒ ጀሚርና እናመጻእና ኣብ ቅድሚ እግዚኣብሔር ድፍእ ኢልና፣ መሊስካ ዶ ህይወት ኣይክትበናን ኢኻ? መሊስካ ዶ ኣይክትዝክረናን ኢኻ? እቲ ክብርኻ ዶ ይመጽእን እዩ? መፍትሒ ዶ ኣይትበናን ኢኻ ኢልና ጽባሕ ጀሚርና ብቐጻሊ ክንጽሊ ኢና። እግዚኣብሔር ከኣ ሪቫይቫል ክሰድ።